ሰላም ሰላም፣ ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ከመይ እኒኦኹም? ዳሕና ድኹም? ያው ንሕና ዳሕና ኢና፣ እግዚኣብሔር ይመስገን ፋሚሊ። ያው ሎማዓንቲ ፕራንክ ገለ ይኾን ክሒዘልኩም መፅአ። ያው ይረአለ እዩ ልኾን ኢለ፣ ያው እዚ ካሜራ ይረአለ እዩ ወደለ ኣማነይ። ኣማነይ ትማልና ሎማዓንቲ ኢልካ ሒምዎ እዩ እኒኦ፣ ከምዚ ዓሰወ መሳሊ። ብኸምኡ ኢና ትማሊ ቪድዮ ለይስራሕናልኩም ፋሚሊ። ሎማዓንቲ ለ ቡና ለከስትዮ ሰንበት ለ ስለልኾነ ኢለ እየ ካሜራ ኣዘጋጀ እኒኦኹ ፋሚሊ። ያው ና ሎማዓንቲ ቡና ለ ሓሪፍቲ ቡና እያ ክትኮን፣ ካምዛ ና ብቐደማ ጥዕምቲ ለልኩማ ሃማ ጥዕምቲ ገይረ ክፍልሓ ሎማዓንቲ ለ። ምሳና ፅንሖም ሽካዕ መጨረሻ። ያው ኣማነይ ሰላም በሎም ፋሚሊ። ያው ፋሚሊ፣ ከመይ እኒኹም? ንሕና ደሕና ኢና፣ ሰላምኩም ብዝሕዝሕ የልና ናልና። እንታይ እዩ ዝበሃል? ምሕረት የውርደልካ ኢልኩም ጸሓፉ ቤተሰብ። ኣይ ዝረ ዝረ ለይመጸናኩም፣ ያው ሲልካ ንእሽተይ እያ ትጽልያት ነይራ። ሕዚ ሓሪፈ እኒኹ፣ ሕዚ ደሕና እኒኹ። ዝረ ሰንበት ምስቲ ምዃን ኣለዋ። ቡና ሎማዓንቲ ብሌን ሓሪፍ ገይራ ትስቴና እያ። እስቲ ንዓርፍ ጊደና፣ ህንዲ ሻዕ ፕራንክ ትገበረና እያ። ኣይ፣ ሕደ ግዜ፣ እዞም ፋሚሊ ደስ ይብሎም። ኣቲ ቡና ከፍልሐልካ ገለ ከለኹም ማለት ኮነ፣ በቃ ደስ ይብሎም። ኣይ፣ እዋ፣ እሞ ፕራንክ ባ፣ ካብ ፕራንክ ወጻእኹም እንተሎ። እዋ፣ ሓሪፍ እዩ ዝሮ። ከምዚኣ ተኾይና ኩሉ ሻዕ ምሕማም እያ። ዋ፣ ኣታ ትሽል ባዕሊ። ዋ። መመነ? ዋ፣ እታ ገይርካ ወዲ ኣማኒ ማሪ። ዋ፣ ኡፍ። ኣነ ከም ስመ ክዳረቕ። ረይዋ ቤተሰብ። ብሰንኪ ክመ ክሓምም እኒኒ። ጽቡቕ። ክሓምም እየ እንታይ ይብል ኣለኹ? ርእሰይ ጁ፣ ጁ፣ ጁ ኢሉኒ። እዋ ዶ? ቁሪ ቁሪ እንጂ። ከዚ ዳሕና እዩ። ኣይ፣ ዞሮ ኖርማል እዩ። ትማሊ እዩ ሕይል በለ ነይሩ ሕማሙ። ኣይ፣ ከዚ ማሓርፊ እኒኹ ቤተሰብ ብቻ ትናፍቁና ኣለኹም እንዲ ልበሃል። ካብዚ ዓዲ እዚ ለኣሜሪካ ንወፅእ ኢና፣ ያው። ክንደይ ሻዕ ኣብዚ ዓዲ። ክንደይ ሻዕ ኣብዚ? እዎ። ኣይ፣ እዎ፣ ኧረ ግዴታ እዩ። ሰልቺና ለይ ፋሚሊ። ንኽደሞ ኣሜሪካ? ንኽድ ተታሒዙ። ቻው። ንግርና። ክንደይ መዓልቲ ወስደና? ዝኾነ ባ እምቢታይ። ሃ? ኣይ፣ ከርስነካ ኢለ ኣነስ። ለሓመመ ሰብስ ምርሳን ደስ ይብሎ። ወዳ? እዋ። ጽቡቕ። እንታይ ኢኻ ካብኡ ትጋብዘኒ ንስኻ ምሸት? ኣታ ኣነ ይጥዓየልኩ መጀመርያ። ዋ፣ እሞ ክትጥዒ እንድኻ ክትጥዒ ኢለ እንድዩ እዚ፣ ብዙሕ ነገር ልጋበር ኣለኹ። እዋ፣ ቀምሸት ፋሚሊ ለበሉ ኸ ቀናይኪ በቃ፣ ምርጫ። ጸሓፉለይ ፋሚሊ። ለለናይኩም ምርጫ ብጣዕሚ እዩ ደስ ዘፋዓለይ ኣማኒ። ጸሓፉለይ እሞ ደስ ኢልና ክጥቀም እየ ኣነ። ሰንበት እዮ ዶ ሎማዓንቲ? ሰንበት፣ ሰንበት ሓሚድ ደስ ለን ፋሚሊ ቡና። ወልፊ ቡና እኮ የብለያ፣ ብቻ ግን፣ ደዋብ እኮ እዩ፣ ደዋብ ስኒኦ ንባዕሉ በቃ ደስ በሃሊ ይኾን። ሰንበት ክኾን ተለ መሓሪፍ እዩ ፋሚሊ በቃ። ሰንበት ደገ ትወፅእ ኢልካ፣ ግዛ ትወፅእ ኢልካ። ዋ፣ ዋ፣ ተኸኢሙ እኮ። በተለይ ቅድሚ ሰዓትስ ቡናኻ ትሰቲ፣ ምግብኻ ትበልዕ። ቻው። ሰላ ገለ። ስልኪ ተዓጽ ስራሕ። ለጥ። ግን ምሸት ምውጻእ ደስ በሃሊ። ሰንበት ማለት እዩ። ኦ። ዘን ደገ እኒአኽን ኣሕዋተይ ኢለ ያው ዕረፍቲ ሃንተግንያ በዓል ሙሉእ ተስፋ ኢና ብቻ ኖርማል። እዚ ግዜ እዚ ልናፍቐክን ዘሎ ያው ከርእየክን እዩ እዩ። እወ፣ ፈጣሪ። እወ፣ ጽቡቕ ተመና ክፍጸመልካ እዩ። እወ። ኣይ፣ ዋናው ግን ጥዕና እዩ መጀመርያ። ረዲእካ ዶ? ያኒ ጥዕና ተሃልዩስ ኩሉ ነገር ተርፎ ኣሎ። እመኒ። ኣማ ኣማኒ ማለት። ኣይ፣ ኣብዚ ቪድዮ ፋሚሊ እንታይ እዩ ባ፣ ኣይትናደድ፣ ኣይትናደድ፣ ኢድካ ይቐድመካ፣ ኣይትጽፍዐያ። ኣይትጽፍዐያ። እወ፣ ሓቆም እዮም። ኣይትኽክል እየ። እዚ ኮረ ገጽ ተሚልካ ኢኻ ይፍቃሞ። ኣይ፣ ኣነ ናብ ምውቃዕ ሱስ ወይ ባህሪ የብላ ፋሚሊ። እዚ ፕራንክ ትገብሩ ሓደ ሓደ ሻዕ ማሲልኩም ብንባዕልኹም ጌርኩም ሕሰብዎ ሞስ ማርያምን። ትናደድ ኸዓ በርግጥ ትኽክል ኢኹም፣ ኖርማል ርግዕ ማል፣ ግን ኣብቲ ሰዓት ስማ ኣይመጠልኸ። ዙረኻ ብሕዚ እኳ ነቒሐላ እያ። አ? ጎይታይ፣ ጎይታይ። እምቢቲ፣ እምቢቲ። ትሽነቅ። ጥዑም ቡና። ኣነ ያታ። ኣጫኒታ ዲልባ። ከዚ ኢሉ ክትከርም ቡና ይተሲኒ ብሌኒ። ልመን ኢለዮ፣ ልመን ኢለዮ። በርደግ። ውይ። ካብ ኣነ ናብ ትደልዮ ቦታ ሒዘኪ ጽርግ። ወይ፣ ደስ ይብለኒ። ኣሜሪካ ተደለኺ፣ ጃፓን ተደለኺ፣ ኣሁን ደስታኺ፣ ላብ ደስታኺ። ብዲዛይን። ኣነ ዶ ቡና ኣፈላልሓ ክርኢ ክትጓለ ይኽእልኩ እየ። ዋ፣ ማለት ወይ ዘና ትማሊ ትራንስ ፋሚሊ ቡና ክሳዕ ለፍልሕ ግድስ ቆይታ ትጸንሕ ነይራ፣ ፕራንክ ይኹን እዮም ነይረን። ዝና ማዘር ዲ? እወ፣ እዚ ትማሊ ሲ ቡና ሲ ክሽካዕ ተፍልሐስ ትማሊ? ትማሊ ድዩ ነይሩ? ትማሊ። ትማሊ፣ ትማሊ። ትማሊ። ዝሮ ቡና ማዘር ፋሚሊ እንታይ ትገብረኒ መሲልኩም? ቡና ኣፍልሐለይ ትለኒ እሞ ከፍልሐላ ተለኹስ፣ እዚኣ ዝወደይ፣ እዚኣ ቀርያትካ፣ እዚኣ ላውዝ ምልእ እያ ናበለት በቃ ኣዛ ትገብረካ፣ ኣዛ። ዝሮ ዝሮ እስቲ ሓሪፍ ድባብ ይደህን ድሮ። እዚ ለኣኻ ኣነለ እያ ገር እያ ግዛዕ ናበልኩ ኣዛ ክገብረኪ እየ። ኣች፣ ታደጊ። ኣማን ማለት፣ ሓሚም ሰብ ዝጸበየኒ ኣይነከርኩም። እቲ ብልኒ ታማ። ታማ ዲ? ኣኸ እየ። ኧረ ርእሰይ ከይትርብሽኒ ወይ። ሃመይ። ሃይ ማለት ከይትርብሽኒ ወይ። ሃይ ከይትርብሽኒ ወይ። ድምፂ ወደለ? ኣሃ፣ ዝና ጁስ። ኖርማል፣ ማለት ችግር የብሉ፣ ዓቕሊ ዝበሃል እኒአ ሽሎ። እዛ ነገር እዚኣ ኬለ ይፎተ። ኣይ፣ እዋ ግዴታ እዩ። እረ ይጥዕመኒ እዚ። እረ ይጥዕመኒ። ምግቢ ምብላዕ ያው እኔ ፋሚሊ። ኖ፣ ኖ፣ እንትን ማ ክትኮን ኢካ ማለት ዝኾነ ከምዚኣት ነገርማ ዝኾነ ደስ ኢልካ ክትቅበሎ ኢካ እምበር ዕረ ጥዕመኒ እናበልካስ በስመ ኣብ። ተወልዓ እኒኣ ወለላይ ዘኸ። ውይ ፈጣሪ፣ ማርያም ደቂሳ ነይራ። ንእሽተን እየ እኮ። ይፈትኻ። ኣቲ ርኢ ኣለኹ ኢደ ንእሽተይ ዳሕና። ችግር የብሉ ይስሳ። ንእሽተን እየ ኣማን ማን። ችግር የብሉ። ስዶ። ላይ ኢልካማ። ስክን ኢካ። እሺ። ሓንቲ ብርጭቆ እኮ እያ። እዚኣ ድሕሪ ወዳእካማ እሱ ባስ ዶ? ኣትብለኒ ክሕመኒ። መን ይሕመካ? ያው ፋሚሊ ረእይዎ ዝኽእል ሃንዚ ገይረ ኣነ ቀጥቀጥ ኣበልክዎ፣ ስሶ ክሕመኒ እዩ ዳ ገለ ገለ። ተጠቐም መሲልካ። ባይ ዘ ወይ ማለት እዩ ኣማለ። ንሓመመ ሰብሲ ተዋክበል እያ። ሽዶ? እንትን በለ ኣይተጠዓዕሞ። እሺ፣ ያኔ ኢልና። ኦፍ ኮርስ። ከመይ? ንእሽተን እንትን ክብለካ ሓይሊ ክኾነካ ኢለካ እየ። ማኒ ማለት? በቃ ካብ ሰሙን ላብ ሰሙን ከምዚኣ ኢለ ክሕልፋ ኣነ። ላብ ለወፅ ተኣምር የብሊ። እዚኣ ሓሪፍቲ እያ። ብኸዚኹም ተዘጋጁ ፋሚሊ፣ ፕራንክ ዝዓኾና ንመፅእ። እልዕኻ ሃሪስካ ምስታይ ልመስሉ የለ። ዋይ፣ እዋ፣ ሃሪስካ ምስታይ ማ ልመስሉ የለ፣ እዋ። ኣቲ መን ድዩ እሞ ክሰርሖ ደገ ለለ? ሰሪሕኻ። ብለይ ቅርሺ ዶ ኣታውኒ ኢልክየ ከም ቤታይ? ብለይ ቅርሺ ዶ እኒአ ኢልክየ ክናብረ? ዋይ፣ ዋይ፣ እሞ ተሓወይ፣ እሞ ሃመይ ድማ ግዴታ። ኮሜንት እንታይ ድዮም ጽሑፈልክ ኣለዉ ፍቕረይ? ኤማሲ ደገ ትሰርሕ፣ ትሰርሕኻ ኩሉ ሻዕ ትበሃል፣ ነጽሲ እንታይ እያ ትሰርሕ ብሌነይሲ ኢሎምኒ። ኣሃ፣ ሃም ትሓትኻ ነርካ? እንታይ እያ ትሰርሕ? ብስሩ ኮፍ ኢላ ትቕለበላስ እንታይ እዩ ጉዱ? ዋ። ኣይትሰርሒ ዶ? ኣታ ኣማኒ፣ ዋይ ማርያምን ግን ፋሚሊ፣ እናደገ ወፂኻ ምስራሕ ብቻ ይትረዩ። እቲ ገዛ ዝሰርሖ ኣለኹ ብዙሕ ነገርካ። እንታይ እሞ ናገዛ ዋ። እንታይ እኒኦ ወይ? ኣጓላት እየን እዚኣ ክርዳእለይ፣ ማርያም ኣጓላት እየን ክርዳእለይ። እንታይ ድመሲልካ? ዋ። ናይ ይኹን ሓንቲ ተሰሪሕካ ምምጻእ ደገ እያ። ኦልሬዲ እዛ ድኻማ በቃ ድኻማ እያ። ተረዲእካ ድዩ? እሺ። ኣብዚ ግን መጎጎ ሰንከትኮ፣ ጸብሒ ሰራሕኮ፣ ኣቑሑ ስምዕኒ ማ። ኣቑሪስካ ዝናብ ኣስምዕኒ፣ ኖ፣ ኖ። ካብዚ መጎጎ ጋጊርክንስ ሰለስተ ኣርባዕተ መዓልቲ ትጋግረ። እንታይ ኣነ? እሞ ቁርሲ ምሳሕ ድራር ልስርሖ ኣለኻ። ኣታ ርእዩ ገዛ ፋሚሊ። ልለዓል ኣሎ፣ ኣብ መዓልቲ ክንደይ ግዜ ድዩ ልለዓል? ኣነ ህዝብስ ወሪድኒ፣ ቃ ሓንቲ ሻዕ ተላዓልካስ ላዚኣ ስታ ክገብር እየ እሞ ክዲ። ደቂሰ ዶ እዚኣ ቃቸው። እሞ ዘውሒ ምሕፃብና ና ቁርሲ ንተውዖ ዋ፣ ኧረ ረእዮ ፋሚሊ ቡና ግዛዕ ዋልዋ ክፍላሕ እዩ። መመኽኔታ ለይትስእን ቡቲ ቴልካ ቡቲ። ዋ፣ ክልኽል ጆካ ክብልየ ነዋ፣ ቡቲ ተተይላ ቡቲ። ንቃየር ደ። ከምኡ ይኾነ፣ ንቃየር እሺ ሞክሮ። ኣየ፣ ኸማ ሞክሮ። እርግጠኛ ግን ናይ ስራሕ ይከብደካ። ኣይ፣ ኣትሓደ ግደ። ስራሕ ብቻ እያ ሰሪሕካ ምምጻእ ወይ ሌት እዩ ዝከበደ። ወይ ለየስ ኢልካ ምስራሕ ወይ ክንደይ ገጽ ርኢኻ ክንደይ ናሰብ ባህሪ ኢልካ እዩ ዝመጽእ ለታ እሺ። ዋ፣ እሱ ስማ፣ ኣነስ ክንደይ ናቑሑ ባህር ድየ ልኽእል ኣለኹ። ሓዲኡ ቀልጢፉ ልለቅቕ፣ ሓዲኡ ብሽወ ልፍሕፋሕ፣ ሓዲኡ ብዙሕ ነገር ኢለ ተኣናግድ ኣነ። ኣበይ ቦታ ነዲኻ? ቤተሰብ፣ ዘነ ጓላት እዚአንማ መመኽነይታ ይስእንያ፣ ግዛዕ ይስእና። ኧረ፣ ሜኒ ፊዮሪ ኾነት ይረአያ። እንታይ ጸርጸር ኢልካ ኣማኒ ማረ፣ ችግር የለን። ኣነ እኮ ፋሚሊ ዝበልኹ እኮ ኣብዚ ውሽጢ መስመር ሲ፣ ዝሓወይ ነጽሲ ትስራሕ ደገ ኢሎም ነቅ። ኮፍ ኢላ እያ ትቕለብላ። ኣውፀያ ድዩ? እወ፣ እና ሕዚ ሲ ትስራሕ። እስኻ ደኣ ዕርፍ ኤማ ሓወይ ግዛዕ ይብሉ ኣለዉ። ብሃሚ እምበር ሃልየኹም። ኣይ፣ እወ፣ በርግጥ ሓቆም እንድዮም፣ ተረዲእካ ድዩ? ናየይ ስራሕ ስለ ዘይፈልጥዎ እዩ። ተረዲእካ ድዩ? ዘብ ገዛ ኮተት ትብሎ ሲ። ኣቲ ኖርማል እያ፣ በቃ ብልዕ ኣቢልካስ ሕጽብ፣ ልኸብድኻ ለላዕኻ ምሕጻብ ኣሎ ኖርማል። ዋይ፣ እሞ በሊዓ ደማ ይትሓጸብ። እሺ፣ ሃም ኣደማ ንገብርኻ ከዚ። በላዕካ ላይ ሓጻ፣ ለላዕካ ሓጻ እሞ ሓደ ንሰርሕ ካብኡ ደገ። እንታይ የዋፅን ማለት እዩ ኣና? እንታይ፣ ኣብዚ ብሓደ ንሰርሕ፣ ደገ ብሓደ ንሰርሕ። እንታይ ትሰርሕ ደገ? እዋ፣ እምናይኻ። መርሓ። በቃ ሓሪፍ። እዚኣ ስማዕምዕና ኢና ፋሚሊ። ኣይ፣ ናና ፋሚሊ ኣይደሊ። ሓሳብ ቀይረ። ከመይ? ኣይ፣ የቐልደክ ኣለኹ፣ የሶም ወሪድዎም ሕማቅ ጽቡቕ እዮ፣ ወልያ ብቻ ግን ተባእሰኒ ምስ ፋሚሊ ሓሲብካ ነርካ ካብ ምባእሲ። መጽያ እዛ ድያ ቤተሰብ፣ በቃ ኣነ እዛ ነገር እዚኣ ትበጽሕ ተላ ጥዕና እያ ትምቸኒ። እዛ ኣዕጠንካ ገለ ታዲያ? ኣይተወስማ። ዝኾነ ደስ በሃሊ ግን እኮ እዩ። ኣይ፣ ብቻ ቡና ወልፉ ክሕዘካ የብሉን እምቢ ክስተ እኒኦ የብላን። ክስተ እኒኦ ብስሩ ልዕሊ ማንም ማለት እዩ። ኣነ እዚኣ መልእኽቲ ለሕልፋ ቤተሰብ ጓል ኮይና ቡና እንድሕር ለይተፍልሕ ምንም ታሪኽ የብላን። ኣመይ ቡና እንድሕር ለይተፍልሕ ማለት? በቃ ባርዋ። እንድሕር ለይትኽእል ድዮ እንድሕር ለይትሰቲ? ዋ። ዋላ እንድሕር ለይትኽእል፣ ዋላ ግዛዕ እንድሕር ለይተብልስ፣ እንታይ እሞ በይኒ ደማ ክሰቲ እየ ኣማኑኤል እንድሕር ለይትሰቲ እስኺ። ባኻቻ። እንታይ ክገብሮ ማለት እዩ በይኒ? ከመይ እንታይ ክገብሮ? ደገ ኢደ ኣይሰቲ ዳ ቡና እባ። ዋ፣ ኣዛዝና ዳ ቡናና ና ገዛ በዚ ብጣዕሚ እዩ ዝፈላለ ቡና። እንታይ ይባፈለ? ዋ፣ ናብ ገዛኻ ደስ በሃሊ። እንታይ ድብለኒ መሲልኪ? እዚ ቡና ሲ፣ ሲኢንካ ለይኽንካ ትሰትማ፣ ኣብዚ ሓደ ሓሪፍ ግዜ እዩ ዝኾነካ። እዋ። ኣብ ለበለፀ ማለት ዋላ ምስ ፋሚሊ ይኹን ዋላ ምስ ጎረቤትካ ይኹን ግዛዕና የተኣሳስረልካ እዩ ቡና። ተረዲእኪ ድዩ ይብለኒ፣ ወይ ደቂ ኣንስትዮ ደኣ ንሕሜት ትጥቀማልና ኮንክን እምበይ። ዋ፣ ኣረሕተክ መን እዩ? እምበይ ፋሚሊ ቡና ካብ ሕሜት ወፃእ በቃ ሰላም ከኣ ተለ ትሰቲ ትርእይዋ ኣለኹም እዚኣ፣ ከምዛ ና ንጉስ እያ ትመስል ዲዛይና። ኩሉ በብገዝዋ ንጉስ እዩ ልገዝኡ ማንም እንካ ሰብ። ንእሽተን እያ እምቢ ስለ ዲዛይና ይገብር ኢላ። ተምረ ክገብረልካ ዶ? ኣይ፣ በብተራኻ። ኣይ፣ ባይ ዘ ወይ፣ ካብ ቀሻ ኢለ ብዙሕ ነገራት ገዛዚአ እኮ። ዋይ፣ ማርያም። ቅርሸይ፣ ዋዮ ቅርሸይ። ተወረርኩ ድዩ? ዋዮ ቅርሸይ። ኣይ፣ ሕማቕ። እሞ ባዕልኻ እያ ንስኻ እኮ እዩ። ሓደ ቅርሺ የለለላ። ኣ? እሞ ቢያንስ ግን ቅርሺ ከሆነ ስለ ኣይ፣ የቐልደክ ኣለኹ፣ የቐልለይ ማዓረይ፣ ማርያምን ተምሪ ዝያዳ። ክገብረልካ? ተምሪ ጸኒሐ ከለዋ፣ እዚ እንታይ ድዩ? ኣይነ። ፌስታል። ሰርፕራይዝ ዝኾነ ነገር ገዚኤልካ። ኣይ፣ ባይ ዘ ወይ፣ ቡና ምስ ሰተየ ይሕሾ ዶ? ዶ ኸዚ? እሳዮ እንዶ ኸዚ ዋላ። ከዚ ኸካ? ባይ ዘ ወይ ደገ ከይደ ገዚኤ ተገዲሰ ገለ እየ። ፋሚሊ ክንክን ትርእዩ ኣለኹም። ያው ፋሚሊ ንኣኹም ዘይረኽብኩም ጸኒሐ ዋይ። እንታይ እዩ ትገምት? ኣረ ወለላ፣ ገምት። ኣሪ እንደ ሙሉ ለሙሉ። እንታይ እዩ ልላዕ ገምት? እዩ ዝሮ ዝሮ። ኣ? ልላዕ እዩ። ስለ ልሓመምካ ልላዕ እዩ ክመጸካ ኢኻ ዝማ። መሪ እንደዚያ አይደል? ዝኾነ እሺ ገምት፣ ካብ ምብላዕ ስና ደገ ልሽወጥ። ቦምቦሊኖ። ቦምቦሊኖ? ኣይኮነ። ዶናት። ኣይ፣ መናደዲያ ገሚትዋ። ዶናት እየ ገዚኤልካ መፅያ ማኒ ማለት። ግን ሕሙም ብቻ ይኾንኩ ገዚኤ ባዕለይ ኢለ ትማሊ። እዩ ኣለኹ ኢለ። ንኽልቴና እየ ገዚኤዋ። ንባዕላ እያ ተልዕላ ቤተሰብ። ኣይ፣ ንባዕለይ ኢለ ይኾንኩ ዋና ሓሳቢ ኢለ ኣማኒ ሓሲበ ገዚኤ። ሞዛ ቡና ባ? ካብ ሓንቲ ኣዩ ብቻ፣ ኣማኒ ብቻ ልገዝእ ሲ። ሞዛ ቡና። ረይዎ ፋሚሊ ደስ ሃሊ። እዛ ቡና ቅድሕለይ እዛ እምቤት። እግር ኣማኒ ማሪ ንእሽተን ዶ ክውሰ ቢለካ? ኣይ፣ ማለት ኣይ፣ ሓንሰ ማለት ኾነ፣ ሃምዚ ኣትደሊ ስሎ። ኣነ ናይ ደገ ነገራት ገለ። ምግቢ እኳ ኣነ ብዙሕ የልዓ። ምግቢ የልዓ ኣነ ብዙሕ። ወረ? እፂ ለብለኒ። ኣይ፣ እንትን ለኮ እዩ፣ ተሓሚምካ መሃሙ እዩ። ተረዲእካ ድዩ? ተሓሚምካ ምግቢ ብጣዕሚ ይንዓፀካ። ኣማኒ ማኣረይ። ዝሮ ሎማዓንቲ ሓሪፍ ተተኣናጊደካ እኒኤኹ። ኢድ ነሲኤ ፋሚሊ ኣነ ልብሉ የለ ሃውዝ ላውዚ። ኣች። ኣማኒ ማኣረይ። ያው ፋሚሊ ሪኢኹም ኢኹም ሎማዓንቲ ቪድዮና። ሓሪፍ እያ ዶ? እወ፣ እንትን እኮ። ካብ ለይመፃና ስቑኒ ልዩ ፋሚሊ ብሌኒ። እዋ፣ ኣነ ኸስ እንታይ ድየ ሓሲበ? ለኣማነይስ ቡና ለየፍልሐሉ፣ ልኻብ ፋሚሊ። ፕራንክ ኳዕ ለይንገርክኒ ፍቅር። ፕራንክ ማ ሀመይ ኢለ ሓሚመ። ኣታ ትማሊ ሀመይ ድዩ ፋሚሊ ብጣዕሚ ሓሙ ነይሩ። ትማሊ ቪድዮ ንሓስና ነይሩ። ዝደና እዩ ኮንዲሽን። ኮንዲሽን ሕማቅ እዩ። ሀም እኮ ኢለ ኾነ ደመና ይኹን ምለለ ፀሓይ ትኾነ ይመና። ጥዑም ቡና። ብጣዕሚ ሃኸ። ኣቤት ሞያ። ኣታ ሓወይ። ኣታ ላዕላ። እዛ ቡና ና መጀመርያ ሲ፣ ኣባይ ግድኡ ይብሱ። ቡና ይኾነልክ ተባሂለ ተመሪቐ። ኣማነ። ኣቲ ላዕሊ ኸይት ተኣምር ከምዚ ዶ ቡና ይጥዕም እዩ። ኾነ። ሓሚምካ ኢኻ እምበይ መና ከርስነካ ነይረ። ካልኣይ ትሰቲ ዶ? በቃ ኣይኸደፎ። ኣይ ምንፋቕ ቀስ ኢልኪ ተፍልሒ ኢኻ። ኦኬ፣ ዋ፣ መሊእናዮ እንሰቲና፣ እዚ ኩሉ ቡና። ሰቲና ፋሚሊ፣ ያው ኣነ ቴንኪ ብሌነ እውን ኣለኹ። እወ፣ ኣይ ችግር የብሉ፣ ኣማኒ ማሪ፣ ላኸለ ይኾነ ልመን። ያው ፋሚሊ፣ እዛ ዶናት ኸዚ ክምንጠል እዩ፣ ኣማነይ። እንኳዕ። ኣይ፣ ትቐልዶ ኣለለ። ያው ፋሚሊ፣ እዚ ቪድዮ ክሳዕ መጨረሻ ስለ ዝተኸታተልኩም ብጣዕሚ ኢና ነመስግን። ሓሪፍ ሓሪፍ ቪድዮ ለንመፀኩም ኢና። ላይክ፣ ሼር፣ ሳብስክራይብ ኣይውሓድ። ሰላምኩም ብዝሕ ዝሕ ይበለልና። ቻዋት። ቻዋት ፋሚሊ።